سلام سلام تخطيتلتنا هذا القناة كم يلقم أبزل لكم سلام كتلونا تمنقو لما عند دما أزيو أجدات سزخنا استحيزة مسير لكم بزعبة مارجن أزي حجن الزهر والوي حجن ريو أرستي بزو حساب زي ردو جن أزيو أجدات كم زخنا كنقراكم دير لمالتي التريدين كل جزء ماركت ديبوزيت جيرنا ميتا تريدر 5 يكون ميتا تريدر 4 مس بروكر يكون وايفر مالتيو ديبوزيت جيرنا تريدينج كنجمر كلنا ابتنانا ميتا تريدر 5 كل جزء زيوم زموصنا مالتيو بالانس ايكويتي مارجن فري مارجن مارجن ليفل نزيوم مفلاتنا معرخ اندي قداس مخانو كنردا لنا نزيوم بمفلاتنا اكاونتنا ريسك مانج كنقبر نغل اكاونتنا بلو كم مخان كنكالاخل نغل كم اون اكاونتنا تبروفورمانس ناتو كما يخيدالو بزي من قدتات زيوم كنقوازازورم نغل مالتي بغدامنت ابزل علي كم زريو زلنا بالانس زبل لنا بالانس مالت كل جزء نحنا ديبوزيت نقبرو وي انفست نقبرو تريد كجمر يمسبلنا كندينا ديبوزيت نقبر $100 $10 شح كلتا شح 3 شح it depend مالتيو كند انفست زقبرنا يا جنزب كل جزء ابزل علي يرعنا مالتي بالانس زبل ابزي نحرينا بالانس يلنا 14,743 يبلنا له مالتي زي اتي ኢንቨስት ጌርና ያዘለና ገንዘብ ማለት ስለዚህ አብዝንታይ ሌላው ባላንስ ማኒ ዩ ዲፖዚት ንስኻ ለትሬዲንግ ወይ ኢንቨስቲንግ ንኽትገብር ኢልካ ዲፖዚት ዝገበር ከይ ብድሕሪ ዝመጽእ ኢኩዊቲ እዚ ድማ ኢኩዊቲ ኢዝ ኢኳል ቱ ባላንስ ፕላስ ወይ ድማ ማይናስ ፕሮፊት ኦር ሎስ እዚ ግን አንራላይዝድ ዝኾነ زي أتصخيو فلوت زقبر زلو مالتيو أبزن دحرينا حجي position GBP USD نباي position تخفيت على profit دما شحنا 410 باوند نتور 4 سنتيم غير على اوكي حجي ازيك ساب زي أتصخوه قدل يخيل كوسخ يخيل مالتيو فلوت راني زقبر زلو ኢኩዊቲ ሕጂ ኩሉ ግዜ እቲ ባላንስ ናተይ ዘሎ ዝተደመሮ ወይ ድማ ዝጎደሎ እዚ ራን ዝገብር ዘሎ ማለት እዩ ሕጂ ኩሉ ግዜ ዝኾነ ፖዚሽን ዝተኸፍተ ምዕር ዘይብልካ ኮይኑ ኢኩዊቲ ናትካን ባላንስ ናትካን they are the same ሓደ ፖይንት ይኾኑ ማለት እዩ the minute ነዚኣ ራን ትገብር ዘላ ፕሮፊት ያ ብኔጌቲቭ ምስ ዓፀኹዋ ስትሬት ኣዌይ ናብዚ بالانس ناتي تدمر ويدما تقدل مالتيو اوكي سالساي نريو مارجن از دما very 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 important مالتيو مارجن دما انا ابز ماركت زن خساتف كفيتيا نزيا بوزيشن زي نزيا GBP USD بوان لوت سايز غير نخاتو بروكر ناتي كلتميتي مارجن ويدما عربون حيزل يالو مالتيو اجي كل جزء زي مارجن زي انا كالي بوزيشن كخفت كلخو باي وي سيلي لكال كوس كخفت كلخو زي مارجن زي ادما بو مسرت ndaوسخت تخيد نعابنت بزيا زلا لوت سايز انت بوزيشن ناي GBP USD نحركم ا كفيته زي مارجن تبل زلا 400 تخون كان بوزيشن كخفت كله دما ndaوسخت تخيد شعو مور بوزيشنز مسكفتكو ازي ناتي بالانس بمولو ابز مارجن يتحازمو كالا اي غزيه بوزيشن كخفت there is no enough money تبلن مالتي مخنياتو مارجن زتحاز ስለዚህ የለ ግን አንተ ፖዚሽን ማምስ አጸናዮ እዚያ ማርጂን ድማ ዜሮ ያትኸውን ትምለስ ማለት እዩ እቲ ማርጂን ገንዘብና ሪሊዝ ይገብርልና ብሮከርና ማለት እዩ በካለ ሕጂዚያን ማርጂን ካብቲ ናተይ ባላንስ ዘሎ ካብ 4700 ዘሎ 200 ኦሬዲ ተጠቂመለና ኣለኹ ማለት እዩ ዩዝድ ማርጂን የንዚያን ሕጂ ብዙሕ ፖዚሽን ክኸፍት ከለኹ ድማ ብዙሕ ማርጂን
እናተጠቀምኩ ይኸይድ ማርጅን is equal to used margin ዝተጠቀምኩሉ ማርጅን ማለት እዩ ካለ ኣብዚ እንታይ ይብለና ኣሎ ፍሪ ማርጅን ድማ ንሕና ኣብዚ ማርኬት ክንኣትወሉ እንኽእል ተሪፍና ዘሎ ገንዘብ ማለት ወይ ተሪፍና ዘሎ ባላንስ ማለት እዩ ሕጂ ንሕና ኣብዚ ተሪፍና ዘሎ ባላንስና ኣሎ at the same time ድማ እዚ ኣብዚ ፍሎት ዝገብር ዘሎ ማርጅንና ድማ ኣሎ ነዚኦም ክልቲኦም እንድሕር ደሚርናዮም ፍሪ ማርጅን ይኾኑ ማለት እዩ the minute ኣብዚኣ ሓንቲ ንእሽተይ ጌጋ ኣላ እዚኣ ባላንስ ማይናስ used margin ትብል ዘላ ኢኩዊቲ ማይናስ used margin እያ ሕጂ ኢኩዊቲ ናህና እንድዚ ዝኣክል ኣሎ ማለት እዩ used ድማ 200 ተጠቂምና ኣለና ካብዚ ኢኩዊቲና እዚአን used ኣጉዲልናየን ፍሪ ማርጅን ድማ 5911 ኣብዚ ማርኬት ክንኣትወሉ ዘኽእለና ኣሎ ሞር ፖዚሽን እናኸፈትና ክንከይድ ከለና ሽዑ ማርጅንና ይዓቢ ፍሪ ማርጅንና ካብኡ መሰረት እንዳጎደለ ይኸይድ ማለት እዩ ኣብ መወዳእታ ማርጅን ሌቨል ዝብል ኣለና very important ሕጂ ማርጅን ሌቨል ናህና ኢኩዊቲ divided used margin ወይ እዚኣ used margin times 100% is equal to margin level ይመጽእ ማለት እዩ ሕጂ ኣብዚ እንድሕር ርኢናዮ ማርጅን ሌቨል ናተይ ናይዚ ኣካውንት እዚኣ 355.88% ኣሎ ኣዝዩ ዓብይ ዘሎ ማለት እዩ ንምንታይ እንድሕር ኢልና ኣብዚ ኢኩዊቲ ናተይ ኣዝዩ ዓብሎ ዝተጠቀምኩሉ ድማ ማርጅን ድማ ውሑድ እዩ ዘሎ ማለት እዩ ኣብዚያና ክንጥንቀቕ ዘለና ሕጂ ኩሉ ግዜ ሞር ፖዚሽን እናኸፈትካ ክትከይድ ከለኻ እሞ ድማ ቶም ከፊትካዮም ዘለኻ ፖዚሽን እንድሕር ኔጌቲቭ ወይ ድማ ድሮው ዳውን ይኸዱልዮም ኮይኖም እንታይ ክውሕድ እዩ ኢኩዊቲ ናትካ እንዳጎደለ ክኸይድ እዩ ሕጂ ብዚኣ እንታይ ኢልና እያ ኢኩዊቲ ዝተመቕሎ ንዩዝድ ማርጅን ብኡ መሰረት ድማ ዩዝድ ማርጅንካ ክዓቢ እዩ ስለዚ ዝወሓደ ቁፅሪ ዝተመቕሎ ንዝዓበየ ቁፅሪ ታይምስ ፐርሰንቴጅ እንድሕር ጌርናዮ እዚ 3000 ንሪኦ ዘለና ናብ 200 እናበለ ክወርድ ክጅምር እዩ ማለት እዩ the minute ናህና ማርጅን ሌቨል ወይ እዚኣ ንሪኣ ዘለና ማርጅን ሌቨል ካብ 100 ክትወርድ እንከላ ካብ 100 እንድሕር ጎዲላ ንታሕቲ ካብ 100 ንታሕቲ ኣብ ትጎድለሉ ካብ 100 ኣብ ትጎድለሉ ድማ ማይናስ 100 ካብ 100 ክትጎድል ከላ ናህና ብሮከር እንታይ ይገብር ንኣና ኣለርቲ ይሰደልና ማርጅን ሌቨል ናትካ ትሕቲ 100 ይወርድ ስለ ዘሎ ወይ ተኸፊቶም ዘለው ፖዚሽንካ ዕፆ ወይ ድማ ዲፖዚት ግበር ይብለና ንምንታይ ዲፖዚት ግበር ዝብለና ዘሎ ናህና ኢኩዊቲ መታን ክዓቢ ማለት እዩ ሕጂ ዲፖዚት እንተዘይጌርና ብኡ መሰረት ድማ እቲ ኔጌቲቭ እንድሕር ከይዱ ኢሚዲየትሊ 50% ክትበፅሕ እንከላ ኣውቶማቲካሊ እቲ ብሮከርና እንታይ ገብር ይኽእል ነቶም ተኸፊቶም ዘለው ፖዚሽንስ ናህና ኢሚዲየትሊ ክዓፅዎም ይጅምር ማለት እዩ ኢሚዲየትሊ ክዓፅዎም ክጅምር እንከሎ ነዚኣ ባላንስ ልዕሊ 50% ንምምፃእ ማለት እዩ ደሚኒት ልዕሊ 50% ዝመፀትካ ኣውቶማቲካሊ ይቕፅል ትሬድ ማለት እዩ ስለዚ ንሕና እንታይ ክንገብር ዘለና እዚኣ ማርጅን ሌቨል ኩሉ ግዜ ትሬድ ክንገብር ከለና ክንሕልዋ ኣለና ብፍላይ ድማ ኣብ ድሮው ዳውን ወይ ድማ ናብ ኔጌቲቭ ክንከይድ ከለና ማርጅን ሌቨል ናህና ኣብቲ ስክሪንና እንዳተኸታተልናዮ ክንከይድ ኣለና ናብ 200 ናብ 100 እንዳቀረበት ክትከይድ ከላ ኣካውንትና at certain point ኣውቶማቲካሊ ባዕሉ ክዕፆ ከም ዝኽእል ክንርዳእ ክንከለልና እዚ ባዕሉ ዝዕፀወሉ ድማ ማርጅን ኮል ተባሂሉ ይፅዋዕ ማለት እዩ ስለዚ ማርጅን ኮል እንድሕር መፂካ ኣካውንትካ ብሎው ይኸውን ኣሎ ወይ ድማ እቲኻዮ ዘለካ ገንዘብ ኣውቶማቲካሊ ሊኩዲፋይ ክኸውን ከም ዝኽእል ክትርዳእ ኣለካ ማለት እዩ ስለዚ ኣካውንትና ኩሉ ግዜ እቲ ፐርሰንቴጅ ናቱ ካብ 50 ክወርድ ከሎ ከም ዝዕፆ ፈሊጥና ኣለና ወይ ድማ ማርጅን ኮል ከም ዝመፀና ፈሊጥና ኣለና ማለት እዩ
at any time እዚ ሕጂ ብምንታይ ክንከላኸሎ ዘለና ኣብ ሓደ ግዜ ዝበዝሑ ፖዚሽንስ ክንከፍት የብልናን ንምንታይ እዩ ስቂልና ፖዚሽን ሕጂ ዳስዋየት ኩሉ ግዜ ሴሽን ሪስክ ማኔጅመንት እንብል ማለት እዩ ስቂልካ ፖዚሽንስ ባይ ትብል ወይ ሴል ትብል ጥራሕ እንድሕር ኮንካ ስትሬት ኣዌይ ከይትረድእካ እዚ ናትካ ማርጅን ለበል እንዳወዳእካ ትኸይድ ኣለኻ ማለት እዩ ወይ ድማ ማርጅንካ ድማ እንዳዓበየ ይኸይድ ኣሎ እዚኣ ቁፅሪ እዚኣ እንዳዓበየት ክትከይድ ከላ ብኡ መሰረት ድማ እዚ ኢኩዊቲ ናትካ እንዳጎደለ ክኸይድ እዩ ፍሎት ዝገብር ዘሎ ማርኬትካ ድማ ብኔጌቲቭ እንዳዓበየ ይኸይድ ኣሎ ኣብ መወዳእታ እታ ፐርሰንቴጅ ኣባይኻ ትበልዓ ዘለኻ ማለት እዩ ዳስ ዋይ ኩሉ ግዜ ትሬድ ክትገብር ክትጅምር ከለኻ ክንደይ ማርጅን ኣለኒ ወይ ክንደይ ፍሪ ማርጅን ናብ ማርኬት ብሓፈሻ እዚ ፍሪ ማርጅን ናትካ እዚኣ ማለት እዛ ፍሪ ማርጅን እዚኣ ኩላ ክትበልዓ የብልካ ብሓደ ግዜ እንድሕር ስኢልካ ኣብቲ ማርኬት ኩሉ ግዜ ብጣዕሚ ብዙሕ እንድሕር ጌርካ የእቲኻዮ ሓደ ግዜ ንዓኻ መወዳእታ ክልክመካ ማለት እዩ ወይ ክሃስየካ ማለት እዩ ስለዚ ብጣዕሚ ጥንቃቐ ዝሓትት እዩ ክትጥንቀቐሉ ዘለና ቶፒክ ስለ ዝኾነ ፀቂጠ ተዛረበሉ ዘለኹ ማለት እዩ ሕጂ ዋንስ እዚ ማርኬት እዚ ዝተኸፍተ እንድሕር ዘይብልና ዝኾነ ፖዚሽን ዝኸፈትናዮ እንድሕር ዘየለ እዚ ዜሮ እንድሕር ኮይኑ ማለት እዩ ዝኸፈትናዮ እንተዘየልዩ ባላንስናን ኢኩዊቲናን እዚኦም ጥራሕዮም ኣብቲ ስክሪን ናህና ዝመፁ እዚኦም ድማ ኩሉ ግዜ ደሴም ናምበር እዮም ዝኾኑ ማለት እዩ እዚኦም ሰለስተ እዚኦም ኣይመፁን እዮም ጅዋላ ኖርማል እንድሕር ኢኹም ማታ ናይ ሜታትሬደር 5 ባላንስ ኤንድ ኢኩዊቲ ጥራሕያ ሒዛ ትፀንሐና the minute position ክንከፍት ዝጀመርናሉ ሕጂ ራይወት ሲስተም ማዕረ ክንደይ within microseconds ነቲ ስራሕ ዘቀላጥፎ ዘሎ ማለት እዩ ስለዚ እዚአን ማርጅን ዘድልዮም ማርጅን ባዕሎም ይወስዱ ካልኩሌት ገይሩ ማለት እዩ ሲስተም ፍሪ ማርጅን ተሪፍካ ዘሎ ባዕሉ የጉድለልካ ማርጅን ለበል ድማ ብኡና ሃበካ ይኸይድ ማለት እዩ ስለዚ ብከምዚኣ ጌርና ኣካውንትና ብሎው ካብ ምዃን እዚኣ ባንከልና ከነዕርያሙ ባላንስ ዘይኮነት ኢኩዊቲ ንብላይና እዚኣ ኢኩዊቲ ማይናስ ሕጂ ስኢሊ ዝቀያየር ማለት እዩ ኢኩዊቲ ኩሉ ግዜ ሶሊድ ስለዘይኮነ ዳተቀያየረ ስለዝኸይድ ስለዚ እቲ ኢኩዊቲ ናትካ ካብቲ ዩዝ ተጠቂምካ ዘለኻ ማርጅን ድማ እንዳጎደለ ስለዝኸይድ ሶሊድ ኣይኮነን ኢኩዊቲና ማለት እዩ ከምዚኣ ጌርና ክንከታተላ ንኽእል ኢና ከምዚኣ ጌርና ድማ ኣካውንትና ካብ ማርጅን ኮል ክንድሕን ንኽእል ኢና ብሮከርና ድማ ኩሉ ግዜ ቅድሚ ኣውቶማቲካሊ ምዕፃው ንዓና እንታይ ገበልናይ ኢሜይል ክሰደልናይ ወርኒን ማለት እዩ ኣካውንትኻ ናብ ሓደጋ ትኸይድ ኣላ ተጠንቀቕ ወይ ሪስክኻ ማኔጅ ግበር ወይ ድማ ፋንድ ዲፖዚት ግበር እዩ ዝብለካ ማለት እዩ ሽዑ ኣይ እንተ ዝኾነ ኣክሽን ዘይወሲድካ ልክ 49% ክትከውን ክጅምር ከላ ነቲ ዝዓበየ ዘሎ ድሮውዳውን ክዓፅዎ ይጅምር ማለት እዩ እዚ ድማ ንዓኻ ሳይኮሎጂካሊ ኢሞሽናሊ ካሴካ ይኽእል ማለት እዩ ማለት ኣካውንት ብሎ ምዃን ቀሊል ነገር ኣይኮነን ግን ነዚኦም ብምፍላጥ ፅቡቅ ጌርና ክንቋፃፀሮ ንኽእል ኢና ማለት እዩ ስለዚ ኣብ ቻርት ኣናላይዝ ምግባር ኣብ ካልእ ኣይንኸይድ ቀዳምነት ነዚኦም ፅቡቅ ጌርና ክንርድኦም ይግላለና ማለት እዩ ሓደ ዝዓበየ ናይ ሪስክ ኮንትሮል ሜተድ እዩ ማለት እዩ ያ ብካልእ ቪድዮ ክሳብ ዝምለሰኩም ሎም መዓልቲ ብዚ ክንውዲ ኢና ሰሰናዩ ቻው